ኣብ ሓንቲ ጸባብ ገዛ እያ ዝነበረት። ኣብ መሬት ካብ ዝተነጸፈት ፍራሽ ወጻኢ ዓራት ዝበሃል የለን። እቲ ናይ መጽሓፍ መቐመጢ መጽሓፍ እትመሊኡ ፍቆዱ ጸግዕታት ተጠቕሊሎም ዝተደርበዩ ካልስታት ኣብቲ ፍራሽ ዝተበታተኑ ኣጭርቕቲ ይረአዩ። እቲ ናይ ስጋራ መተርኩዑውን በቲ ትርኣስ ከባቢ ተቐሚጡ። ኣፍቃሪዬ ግና ኣፍታ ብጥሜት ዝተሓለገት ከብዲ እትመስል መብረዝ ሰኣነት ፍራሽ ተኾርሚ ጫት ይቆሖም ዝነበረ ብድኽነት ዝተቆራመደት ኩነታት ገዝኡ እናተመልከተ ኣብዛ ገዛ እዚኣስ ሰበይቲ ቆልዓ ይብል ነበይኑ መጻእ ናብራ ዘተሓሳሰቦ ንብሕተ ምንባር ዝመረጽ ይመስል። በተን ካብ ጫት ዝቐርያ ንደሞስ ድየ ንውላደይ ጸባ ጽማቕ ዳቦ ክዳን ቀለብ መግዝኢ ከኣኽለኒ ይብል በጻብዕቱ ነቲ ክቁነን ዝኣኸለ ዝተፈረዘ ጸጉሩ እንዳጠቕለለ ሓንደበት ኣነ ኣብ መንጎ ናይ ብሕት ትዕላሉ ናፍቲ ገዛ ኣተኹ። ኣብ ሕልሚ ዝነበረ ይመስል በይኑ እንትዛረብ ናባይ ቀልቡ ንኽምለስ ግዜ ወሰደሉ። እቲ ገዛ ምስ ረኣኽዎ ብሓሳብ ተሰሪቑ ዝነበረ ፍቃሪዬ ምስ ሓሳቡ ገዲፈ ናፍቲ ገዛ ወዳሪቖም ዝነበሩ ወረቓቕተን ብቕጥዒ ዘይተቐመጡ ክዳውንትን ኣቑሑትን ብምስትኽኻል እቲ ገዛ ጸራሪገ መልክዖት ሒዘ ዕዱለኪሰ ናይቲ ገዛ ሸይጣን ባሪረ መልኣኽ ዝኣሰሎ ናይ ወዲ ኣዳም ገዛ ኣምሰልክዎ። እዚ ክሳብ ዝሰርሕ ኣፍቃሪዬ ካብቲ ገዛ ውፅእ ኢልካ ዝረአ ሰውሒ እናተዛወረ ዝሰሓቦ ናይ ሽጋራ ትኪ ምስቲ ጥዑም ኣየር እንዳስተማቐረ የተንፍስ። ኣዒንቱ ናባይ እዮም ብርሑቕ ዘቋምቱ ዘለዉ። ኣነ ዝገበርክዎ ክዳን ናይ ነብሰይ ቅርፂ ዘርኢ ጥብቕ ዝበለ ታይት ምስ ናይ ላዕሊ ኣብ ከባቢ ኣፍ ልበይ ኣጥዋተይ ዘርኢ ክፍቲ ዘለዎ መዳርብቲ የተኸዲነ ዝነበርኩ። እቲ ገዛ ኣጽሬ ምስ ወዳእኹ ምስቲ ተኸዲነዮ ዝነበርኩ ዝኸይድ ቀይሕ ናይ ክሳድ ስካርፍ ኣብ ክሳደይ ሸወቢለ እንትሪኦ ምስቲ ዝተኸደንክዎ ጸሊም ሕብሪ ዝነበሩ ክዳን ፍሉይ መልክዕ እዩ ዝፈጠረ። ኣብ ኣፍ ልበይ እቲ ሻርፕ ወጢሮም ዝሓዙ ነጥቧተይ ቀልቢ ወዲ ኣዳም እዮም ዝሰርቁ። ኡፍ ደኺሙኒ ለካ ጥንሲ ክንዲ ዝኣክል ከቢድ እዩ ኢለ ኣብቲ መሬት ዝተነጸፈ ፍራሽ ግድም እንትብል ኣፍቃሪዬ ካብ ደገ ናብ ውሽጢ እንዳኣተወ ስለ ዝነበረ እዚ ቀልዲ ግደፍ እዮ እሞ ቁም ነገር ተዛረብ ይብለኒ። ኣነ ናይ ብሓቂ ከም ዝጠነስኩ ነገር ክዎ እንተንሱ ግና ስቒልካ ምጥናሰሎ ድዩ ይብለኒ ብሕርቀን እናጠመተኒ። ሕዚ እውን ጥንስቲ እየ ይብለካ ኣለኹ ይብሎ ዓዊለ እናመለስኩሉ ንምንታይ ፍቃደኛ ምዃኑ ከምዚ ሓተትክዎ ደጊሞ ሓተተኒ። ኣነ ድማ ስለ ዘፍቀርክዎ ከም ዝጠነስኩሉን ፍቃደኛ ስለ ዝነበረ ድማ ምሳይ ከም ዝደቀሰን ኣረዳእኽዎ። ንሱ ግና እንተነኣሰ ኣቦ ውላደይ ከመይ ዝበለ እዩ ኢልኪ ኣይተሓስቢን ድኺ ይብለኒ። ኣነ እውን ካብ ዝኣመንኩሉን ክወልደሉ ካብ ዘለኒ ሰብ እየ እቲ ዘርኢ ተሸኪመዮ ዘለኹ ካብ ዘኽብሮን ዘፍቅሮን ሰብ እዩ ኢለ መሊሰሉ። ኣቦ ንምዃን ከም ዘይበቅዕን ይትረፍ ንውላድ ዓርሱ ክኽእል ከም ዘይኽእል ነጊሩኒ። ሽጋራ ካብ ጅቡኡ ኣውፂኡ እንዳለኮሰ ዘረቡ ቀጸለ። ኣነ እውን ናብኡ ቅርብ ኢለ ሓደ ወድን ሓንቲ ጓልን ርክብ ዝፍጽሙ ክወልዱ ኢሎም ዘይኮኑስ ፍቕሮም ከጠዓዕሞን ጥዑም ስምዒት ከስተማቕሩን ኢሎም እዮም። ኣነ ግና ብሓደ እምኒ ክልተ ዑፍ ከም ዝበሃል እየ ገይረዩ ይብሎ ምንም ከይተጨናነኩ መሊሰሉ። ኣፍቃሪዬ ቅድመይ ሓዳር ነይርዎ እዩ። ሽዑ ዝነበረ ሰበይቱ ብሓደ ምስኡ እናሃለወት እያ ካብ ካሊእ ወሊዳትሉ። ወደይ እንዳበለ ከዕቢ ድሕሪ ምጽናሕ እቲ ቆልዓ ወዲ 4 ዓመት ምስ ኮነ እዩ እቲ ምሽጥር ካብ ኣፍ ሰበይቱ ክሰምዖ ዝኸኣለ። ኣብ ሓደ እንዳ ሓፂና መፂን ዝሰርሕ ናይ በርያዳይ ቅርጻ ቅርጽ ሞያ ዝነበሮ እንትኸውን ናይ ገዛውቲ ማዕጾ መሽኮት ይኹን ዝተፈላለዩ ስራሕቲ ብትእዛዝ የከናውን ነበረ። ኣብቲ እዋን ናይ ወልፊ ተገዝዓይ ነበረን። ንሓዳሩ ኣድላይ ዘበለ ብምምላዕ እዩ ዝመርሖ ነይሩ። ኩሉ ግዜ ናይ ስራሕ ክዳን ወይ ድማ ኮምፕላሴን ምስተኸደነን ኣብ ስራሕ ምስተጸመደን እዩ ዝነበረ። ገንዘቡ እምበር ንሱ ዘይንታይ ሰበይቱ ኣብ ልዕሊኡ ተቋመትን ኣብ ልዕሊኡ ዝሙት ትፍጽምን ነበረት። ሰበይቱ ምስ ካሊእ ወዲ ከም እትቀራረብን ንሱ ኣብ ስራሕ ክኸይድ እንተሎ
ደገ እንዳወፀት ትራኸብ ምዃና ኣይፈልጥን ዝቕባሓልን ከምዚ ጌርኪ እዚዩ ኣመልክ ምባል ብዙሕ ኣይፈቱን እዚ ፀባዩ ከም መዓልቲ ናብ መዓልቲ ከሻድናን ንኡ ምንም ክመስላ ኣይከኣለን እኳ ደኣስ ጥንሰምፅያ ናትካዩ በለቶ ቆልዓ ተወሊዱ ወዲ 4 ዓመት ምስ ኮነይ ግና ሓቂ ክትወፅእ ጊዜኣ ኣኸለ ስራሕ ውዒሉ ስለ ዝመፀ ድማ ደኺምዎ ኣብ ዓራት ተጋዲሙ ነበረ ሓያል ድቃስ ዝወሰደ ይመሲልዋ ቡና ቀራሪባ ክሳብ ዝትስእ ሓደ ስራሕቲ እንዳወገነት እቲ ቆልዓ ነቲ ቡን ክፈልሖ ዝቐረበ ጀበና ኣልዒሉ ሰበሮ ኣዲኡ ግና ብሕርቀን ክትወቕዖን ክትፃርፎን ጀመረት ቀደም እኮ ድቓላ ካፍቲ መሕማቁ ነብኡ ምምሳሉ እዩ በለት ከይተረዳኣ ብስምዒት ሰብኣያ ምህላው ከይተረድአት እዚ ዘረባ ብምውፃኣ ኣዝያ ደንገፀት መገዛ ምሽጥራ ባዕላ ኣብ ቅድመቲ ምስኪን ሰብኣያ ደርጎሕቶ እንተነሱ ግና ኩሉ እትብሎ ዘረባ ብዝግባእ እዩ ሰሚዕዋ እቲ ቆልዓ እውን ንኡ ይመስልን ዝነበረ ሰሚዑ ከምዘይሰምዐ ስቕበለ ሓደ መዓልቲ ከም ኣመላ ግና ናብ ሓደ ሆቴል ምስቲ ውሽማዓ ተቋፂራ ብምኻድ ክዘናግዑ ድሕሪ ምፅናሕ ሓደ ክፍሊ ሒዞም ብቐትሪ ከም ልማዶም ተዓፅዮም ደቀሱ ኣብቲ ሆቴል ዝተበላሸዎ ማዕፆ ስለ ዝነበረ ምስትቲ ምስኪናይ ሰብኣያ ድማ እቲ በዓል ሓፂና መፂን ናብ ሓደ ሆቴል ዝዕረ ማዕፆ ኣሎ ስለዚ ኬድካ ኣፀቢቕካ ስርሓዮ ብምባል ናፍቲ ቦታ ክሰርሖ ለኣኹ እዚ ኣጋጣሚ ኮነ ኢሉ ፈጣሪ እቲ ምሽጥር ክገልፀሉን ሕዚ እውን እንተይፈለጠ ካልኣይ ዜናቱ ቆልዓ ከይዕብን ዝሓለየሉ ይመስል ናይቲ ሆቴል ዓብዪ ካንሸሎ ስለ ዝነበረ ክልተ መማረፂ በሪ ስለ ዝነበሮ እዩ ዓሚል በቲ ጥዑይ ንእሽተን በሪ ጊዜያዊ ክጥቀመሉ ተገበረ ንሱ ድማ ስርሑ ብዝግባእ ክውግን ጀመረ ካብቲ ሆቴል ዝኣቱ ይኹን ዝወፅእ ብደንቢ ዝረአ ክትኣቱ ዘይረአያ ሰበይቱ ምስ ሓደ ኣብቲ ከባቢ ገዝኡ ዝፈልጦ ወዲ ኣብቲ መደቀሲ ተዓፅዮም ኢሎም እንትወፁን ዓይኒ ንዓይኒ ተፋጠጡ ኣብዚ እዋን ዋላ እኳ ባእሲ ተፈጢሩ እንተነበረ ናብ ገዝኣ ምስ ኣስዒቡ ክኸይድ ደለየ እቶም ምስኡ ዝሰርሑ ዝነበሩ ኣዕርክቱ ግና ክቐትላ ስለ ዝኽእል ኢሎም ኣትረፍዎ ድሕሪ ዝተወሰነ ሰዓታት ግና ናብ ገዝኡ ሓቢሮሞ ምስኡ ኸዱ ወዳ ሒዛ ምስቲ ሰብኣያ ከም ዝጠፈአት ክዳውንታ ሒዛ ከም ዝኸደት ፈለጠ እዚ ምሽጥር ምፍላጡ ኣብ ሂወቱ ዘምጾ ለውጢ ብዙሕ እዩ ካብዚ ንድሓሪኡ ናይ ሽጋራን ካልኦት ወልፍታትን ግዝኡ ዝኾነ ኣነ ኣብቲ ጥቃ ንሱ ዝሰርሐሉ እንዳ ሓፂነ መፂን እያ ክልተ ክፍሊ ዘለዎን ፅብብ ዝበላ ገዛ ተኻሪ ሻሃቡን እናፍላሕኩ ንውሽጢ ድማ ጫት ንዝጥቀሙ ዓማዊለይ ፍራሸን ፂፈ የሰርሕ መብዛሕቲኦም ከም ሽጋራን ጫትን ካልኦት ሓሽሻትን ተጠቀምቲ ወልፊ ዘለዎም እዮም ዓማዊለይ ቡን ይኹን ሻሂ እናደጋገሙ ዝጥቀሙን ሙሉ መዓልቲ ምሳይ ዝውዕሉ ቀወምቲ ዓማዊል እዮም ዝነበሩኒ ሓደ ግዜ እንድሕር ቡነይ ጢዒሞምዎ ናብ ካሊእ ዝኸይድ ዓሚል የብለይን እኳ ደኣስ ተወሰኽቲ ካልኦት ወልፍታት ይውስኹ ብኸምዚ ሓደ መዓልቲ ግና እዚ ናይ ሎሚ ኣፍቃሪየ ሓንቲ እናዕረፈ ዝሰሕባ ሽጋራ ኣብ ኢዱ ሒዙ ኣብ ፊተይ ኮፍ ኢሉ እስከ ቡን ግበርለይ ይብለኒ ኣነ እውን ሓድሽ ገጽ ስለ ዝነበረ ብፅቡቅ እየ ዘስተናገዶ ንሱ እውን ኩሉ ግዜ ቋሚ ዓሚለ ይኮነ ምስፍቲ ገዛ ዝጥቀሙ ክገባበስ ሽጋራ ተኻፊሎም ክስሕቡን ጀመሩ ኣብ ፅቡቅ ነገር ንቀደም በል ዘይፈልጥ ሰብ እኮ ኣብ ሽጋራ ኣይጨኻኸንን ዝብለ ኣበሃህላ ነይርዎ ቀስ ብቐስ ናፍቲ ንውሽጢ ገዛ ዘዳለኽዋ ናይ ጫትን ሽሻን ክፍሊ ናብኣ ምስ ኣትዎ ግና ብቐሊሉ ክወፅእ ኣይከኣለን ካብ ስራሕ ወፂኡ ናብ ገዛ እዩ ዝመፅእ ኣነ እውን ኩነታቱ ምስ ረኣኽዎ ብዕላል ብዛዕባኡ ይሓቶ ንሱ ግና ንምዝራብ ብዙሕ ፍቃደኛ ኣይነበረን ሓዳር ከም ዘይብሉን ንበይኑ ከም ዝነበርን ፈለጥኩ ብዛዕባ ፍቕሪ ሓዳር ዝብሉ ነገራት ንምምሳል ደኣ እምበር ካብ ልቡ ዝኣምነሉ ሓሳብ ከም ዘይኮነ ፈሊጠ ሓደ ንሂወቱ ዝቀየሮ ሕማቕ ዛንታ ከም ዘሕለፈ ካብ ዕላሉ ፈሊጠ ኣለኹ ኣነ ግና ኩሉ ግዜ ናይ ስራሕ ኮምፕላሴን ገይሩ ስለ ዝመፅእ ክዳኑ ቀይሩ ብስርዓት ምግቢ በሊዑ ናብዚ ናይ ወልፊ ገዛይ ክመፅእ ይመኽሮ ክሳብ ክንድኡ ናብ ሂወቱ ኣትየ ብዛዕባኡ ክዛረብ ኣይመረፀን ነይሩ ግና
ክሰምዓኒ ግድን ስለ ዝነበረ ስራሕ ስለ ዝጽመድን ግዘ ስለ ዘይብሉ እንዳኣምበር ሳንጣ ሙሉእ ክዳውንቲ ከም ዝነበሩ ይነግረኒ። ኣነ ግና ምግቢ ሂቦ ይከናኸኖ ነይረ። ምክንያቱ ብጣዕሚ ዘሐሽሸለይ ኣፍቲ ክብረት ዘይብሉ ቦታ ንጓል ኣንስተይቲ ዘለዎ ክብሪ ልዑል ዝነበረ። ሂሳብ ተሳሒተ እኳ እንተሂበዮ ንሱ ግና ንቕርሺ ዘይኮነስ ንሰብን ንግልጋሎቱን እዩ ዘቐድም። ብኸምዚዩ ምልላይና እቲ ወልፊ ብምኽንያት ይጀሚርዎ። ኣብቲ እዋን ቀዋሚ ኣፍቃሪ ነበረንን ድሌት ግና ነይሩን እዩ። ምስቲ ስራሕ ዝኸይድ ውዕልኡ ምሳይ ዝኾነ ብቐሊሉ ተራኺብና። ናይ ጓል ድሌት ምንም ኣይነበሮን። ኣነ ግና በይኑ ምዃኑ ምስ ፈለጥኩ ቀረብክዎ። ምሳይ ከምስ ጀመረ ምሸት እንትኸውን ከመረቂ ጂን ይሸይጥ ስለ ዝነበርኩ ብዕላል ምስ ተላመድና ምስኡ ክሰት ጀሚረ። ርክብና ካብ ዓሚል ናብ ፍቕሪ ተሰጋገረ። ዋላ ንሱ ክንድቲ ኣነ ዝርአ ፍቕሪ ኣይምበሮ። ኣነ ግና ብጣዕሚ ብጸባዩን ሓልዮትን ኣዝየ ፍቂረዮ። ከይተረድአና ንገብሮም ነገራት ኣመና ብዙሓት እዮም። ስለ ዝፈትዎ ዝነበርኩ ርክብ ክንፍጽም ግዜ ወሰደለይ። ስርሑ ወዲኡ ክሳብ ዝመጽእ ኣዝየ ናፍቆ። ኣብ ገዛይ እውን ምሳይ ክሓድር ጀመረ። ኣነ እውን ናፍታ ዝተኻረየላ ገዛ ይኸይድ። ከምኡ እናበልናዩ እዚ ጥንሲ ከጋጥመኒ ዝኸኣለ እቲ ኣነ ምጥናሰይ እውን ንምንታይ ደስ ከም ዘይበሎ ምስ ሓተትክዎ እዩ። እዚ ምስታ ቅድሚ ሕዚ ዝነበረ ሰበይቱ ዘጋጠሞ ኩሉ ዝነገረኒ። ኣነ ንባዕለይ ዘይኮንኩ ውላድ ከዕቢ ዓቕሚ ኣብ ዘይብለይ ሰዓት እየ ዘለኹ ይብለኒ። ኣነ ግና ከብደይ እናደፍዐን ክፍለጥን ስለ ዝጀመረ ፀገም ይብሉን። ኣነ ኣብዚ ስርሐይ እንዳሰራሕኩ ውላደይ ከዕቢ ይኽእል እየ። ኣነ ካባኻ ዝደልዮ ሓደ ነገር ጥራሕ እዩ፣ ውላድካ ብሹምካ ንኽጽዋዕ ጥራይ ኢለ ነጊረዮ። ንሱ እውን ካብታ መዓልቲ ንድሓር ፍቓደኛ ኾነ። ድሕሪ ዚ መዓልቲ ኣብ ውላዱን ሓዳሩን ተገዳስነት ከህልዎ ይፅዕር። ንፍቕርና ዝኸፈልክዎ መስዋዕት እምበር ናይ ሓዳር ድሌት ከም ዘይነበሮ ብዝግባእ ኣረዲኡኒ ነይሩ እዩ። ኣነ ግና ኣዝየ ስለ ዘፍቅሮ ዝነበርኩ ምንም ኣይመሰለንን። ሓዳር ጌርና ኣነ እውን ምስቲ ዝነበረ ናይ ወሊድ ግዘ እቲ ስራሕ ገዲፈ ኣብ ገዛ ኮይነ ሰሪሑ ብዘምፀለየ ዝናበር። ካብኡ ወሊደ ጓል 2 ዓመት ኮይና ትርከብ። ሰብኣየ ጓሉ ምዃና መልክዓ ንኡኡ ስለ ትመስል ኣባይ ዘለዎ ጥርጣረ ክቕንስ ገይርዎ እዩ። ንዓይ ብዓይኒ ጥርጣረ ክርኤኒ ደልዩ ወይ ሕማቕ ሓሲቦ ኣይኮነን። ግና እታ ቅድሚ ሕዚ ዝነበረ ሰበይቱ ሓደ ግዘ ከይኸውንን ከይኣምንን ብጭካነያ ኣብ ልዕሊኡ ግዕዝይና ፈጺማትሉ። ነዚ ድማ እዩ ብድሕሪኡ ብቐሊሉ ሰብ ክኣምን ዘይከኣለ ንውላዱ ብጣዕሚ ዝፈትዋ። ግና ድማ ኣነ እውን ከም ሃገረይ ጓል ኣንስተይቲ ስለ ዝኾንኩ ዋላ ኣፈውፂኡ ኣይዛረብ። ኩሉ ግዜ ስቕታ ምምራፁ ግን ኣዝየ የፍርሐኒ። ንፅቡቕ ይኹን ንሕማቕ ብዙሕ ኣይዛረብን፣ ስምዒቶ ይገልጽን ኣብ ቀጻሊ ናብራይ ሓንደበት ከይቐየረኒ ይሰግእ። ምክንያቱ ብሓንቲ ጨካን ዝተሓሰየ ልቡ ምናልባት ኣባይ ኣብ ሓንቲ ምንም ዘይፈልጥ ምሽክነይቲ ሰበይቱ ሓደ እዋን መፍደይ ሕነ ከይከውን ይሰግእ። ናይ ማኪ ሚድያ ተኸታተልቲ እንታይ እንተገበርኩ ይሕሸኒ? እንታይ ትመኽሩኒ?